ክብራት سمعتي عب جايوتروز انترتينمنت جايوتروز تالنت شو استسمع ودر سنطبب كم زلو عب زحلفه غريصنا نيرنا بزح فيديوهات ون يمصنا له اتي تسدلنا زلكم فيديوهات كله نقبل لنا ምናልባት ግን ብዙሓት ዛዕባ ኣመዛግባ ዘይፈለጥኩም ሰባት ስለ ዘለኹም ሓንቲ ንሽተይ ኣጋባብ ኣመዛግባ ቪድዮ ኣዳልየልኩም ኣለኹ ናፍታ ቪድዮ ቅድሚ ምሕላፍና ግን ሓንቲ ሓበሬታ ክበኩም ኣብዚ መደብ ወይ እውን ኣብዚ ምዝገባ ተወዳደርቲ ጥራይ ኮኑን ዝምዝገቡ ንተወዳደርቲ ዘተባብዑ ከምኡውን ብሉፅ ሪቶታት ኣብቲ ውድድር ዝፀሓፉ ሰባት እውን ክንሽልም ስለ ዝኾና ዋላ ተዓዘብቲ ክትምዝገቡ ትኽእሉ ኢኹም ብኸመይ ትምዝገቡ ከዓ ኣብዛ ቪድዮ ኣዳልየልኩም ኣለኹ مجمرتا اب جوجل مساعتنا www.jayotruze.co.uk إلنا نعتو كملنا مساعتنا إذا نريع زلنا welcome to Jayotruze Entertainment زبل مثلا register نبل register لنا مساعتنا زي personal information مثلا personal information كله ناتنا detail أبزن مالو ملينا مسودانا إذا فونت زلا قطر تليفوننا مالتها باء كود سلز متنا تجدسنا كمل آخر كلامنا قطر تليفوننا كن أدخلنا 00 كلتميتن 91 إذا إلنا إيرترا 0 شوعات زلو أي متفقنا 0 قديفنا شوعات غيرنا إلنا مزجبا قطر تليفوننا مسأتنا إيميل انت دا أهلينا جن استخدم متن إيميلنا انت تنازل بلتي كود بغلطة من جديد متنا وي بتليفون ناب تليفوننا متنا خيلي ويكا بإيميل كسدنا ونخليهم لذي تليفوننا إيميلنا تتكلمنا له زبلتي نربط إيميل انت دا زبلناهم كريت فري تنزل عتينا استخدمنا متن حدش إيميل كنوت نخلينا انت دا إيميل لنا عب يوتيوب بلاينا نقدر نخلينا إيميل توصلون زبلتي تم زينا مالتي بدحرزي قطر تليفوننا ويون ناتنا إيميل مسأتنا إذا لازمنا ريجستر كمتناي كليك هير كنبل مخلينا ويكا انتر كودون كنبل مخلينا دريو إذا فيريفاي كتمتنا اتنا موبايلنا وينا بإيميلنا زمتنا كود كاني أبزي نقدو مالتيو اتا كود أبزي مسأتنا فيريفاي نولا كود متيو عتيلو verify لنا بدريو your account has been verified لنا زي مسلتنا click here to login لا بدريو موداتا نابزي كتحلفنا إذا مريع زلنا خا ناتنا قطر سلزخونت نعينا نحزا بزا قطرنا خا بزي channel نراقب مالتيو غنيلنا نتزان تحلفكم صباح زخنو أب حقنا زانتا استمركو ستعود صحاف دراخن يعقوب داوود سلام كم يكنهم زغبركم سمعتي عبد حلفة مبل 13 كفال زانتا صباح زخنو تخاتاتلنا نيرنا حجقا مبل 14 كفال حزلكم متقلقو أقدمكن صماو تحستو كابز حلفة نباهم قبلي سايمون نقوسة زرباس لزبدو بزحي تحقوسن صبقون أيمن لسلون أمانقو علالهم جن معطو تقاحوي حلو رطاني هنا كليت زلقسلو كاليب مغانو مسفلتات عزيا سنبدا نابينوك تمليسا ترايت جن هنا كاي جدن أكلات زحيلو ينيرو دوغاترون لعلن تحتن كبلو جميرهم نيرهم فرويني مسميرون سودان نابود سيوم زبال دلالي عتيا أبدق نميرون حميمو سلز نبره مسوك تنح أفكيدو ملايهم غزاخي اتوي مستبالت ميلات بالشم كتصوع سميعة حنتو قالون كافتا زاتوتا كفلقتو ترايت اتا تفلت آميلات دو تخون كدريعا عبد سلامتك ألس نيرا أبزينا بتحنا نيرنا زغط المبل 14 كفالك انتا يكون حزلنا يلو اسكي حبينا نكتاتل
ፍሮይኒ ደኒና ገጽ ሜላት ክትርኢ ተጋደለት ጸላም ብምንባሩ ግን ኣይሓገሳን ንስያ ንሜላት ትሪያ ነይራ እምበር ሜላት ንዓኣ ኣይትሪኣን ነይራ ሜሮን እውን ዝገደደ ብዙሕ ኣይስተባሃለን ብድሕሪኣ ዝመፀ ተለኣኺ ገዛ ከፊቱ ክትኣቱ ገደዳ ምስ ሜላት ድማ ከይተረኣያ ተመሓላለፋ ፍሮይኒ ሜላት ምዃና ዋላይ ትረጋገጽ ከም ኣጓል ኣንስተይቲ ብምዃና ብልቢ ደንገጸትላ እንታይ ዝገበረት ሰብያ ኩንዱኡ ከልበትበት ትብል እውን ኣርሚምዋ እዩ ሰብ ንሰብ ኩንዱኡ ክጭክነሉ ማዕረኽ እንደይ ሕሱም ጊዜ ኢና በፂሕና ወይሲ ሰብዩ ነቲ ጊዜ ኣሕሲምዎ እንዳበለት ዝተኸፍተላ ማዕጾ ሓሊፋ ንውሽጢ መኽዘን ኣተወት ነቶም ኣብኡ ዝነበሩ ህዝቢ ብዓይና ኮለለቶም ኩንዱኡ ሰብ ኣብ ሓደ ገዛ ክትዓጽኦ ዘገርም እዩ እሞ ድማ ዝበዝሑ ኣደ ቆልዑን መንእስያትን እዚ ሰብ እንታይ ወሪድዎ ክንዲ ዝስደድ ዘሎ ናበይ ንምብጻሕ ኢኸ ትብል ንርእሲኣ ተሰዲዳ ከም ዘላ ዳርጋ ረሲዓትያ ነይራ ንኣድያም ብዓይና ኮሊላ ደልያ ረኸበታ ቀሲላ ዝኽልከልዋ ሓሊፋ ኣብ ጎኒ ኣድያም ከይዳ ኮፍ በለት ኣብቲ ገዛ ምክብባር ኣሎ ጭካነ ኣሎ ኣብ ጥቓ ኣጆኻን ዓናባ ይቅረብ ኣይትጨነቕ ክበሃሉ ትሰምዕ ብፊታ ፀቒጥ ክኒለን ክበኣሳ ትሰምዕ ብድሕሪኣ ድማ ንሕድሕዶም ክፈኻኸሩን ክጠራረፉን ትሰምዕ በቲ ሽጋራ ወሊዖም ነቶም ሕሙማት ሕማም ውስኽሎም በቲ ድማ እቲ ሓደ ሓሚሙ ከሎ ገሊኦም ዝስሕቑን ይፃወቱን ኣቶም ሰባት ኣብ ከምዚ መፃወቡ ከለኻኸ ከምዚ ዓይነት ባህርያት ኣሎ ድማ ትብል ደሊና ሜሮን መፂላ ተሓጒሳ ተቐበለቶ እታ ኣብ የማናይ ኢዳ ሒዛታ ዝነበረት ባኒ ድማ ንሜሮን ሃበቶ ሜሮን እውን ናፊቕዋ ስለ ዝነበረ ጽቡቕ ጌሪ ስዒምዋ ንውሕዳት ሰዓታት እዮም እኮ ተፈላለዮም ነዊሕ ግዜ ከም ዝተጣፍኡ ግን ተሓቋቒፎም እዮም ዝዕልሉ ነይሮም ፍሮይንን ኣዳምን እውን በብወገነን ኩናታትን ተሓታተታ ማዕጾ ጋም ኢሉ ተኸፍተ ሓደ ነብሱ ጽምዕ ዝበለ ጸሊም ወዲ ሓደ ድማ ጽቡቕ ነብሲ ዘለዎ ጀሌባ ዝተኸደነ ሳልሳይም ድማ ነዊሕ ኮይኑ ኣረጊት ብራቴላ ለቢሱ ሓንቲ በትሪ ብየማና ኢዱ ናብ መንኮባ ዓፂፉ ኣቐሚጡ ደው ኢሉ ንኹሎም ብዓይኑ ይኸሎ ስምዕታ ሕጂ ቴሌፎን እንዳደወልኩም ኩልኩም ንስድራኹም ክፈሉና ክትብልዎም ኢኹም ንሕና ዝመኽዘን ንኻልእ ሰብ ስለ ዘድልየና ቀጢፍኩም ከፊልኩም ክትእለዩልና ኢና ንደሊ ወይ ከፊልካ ኣብ ድላይካ ምብጻሕ እዩ ወይ ከዓ ባዕልኻ መቓብር ፍሒርካ ብምርጫኻ ምማት እዩ ሓደ ነገር ክተስተውዕሉሉ ዘለኩም ሓደ ሰብ ኣብዚ ገዛ ብኽብረት ክጸንሕ ሓንቲ ሰሙን ጥራይ ትፍቀዶ ኣይከፍለኒ እንተኢሉ ወይ ከዓ እንተደንጊ ድማ ናብዛ ኣብዚ ጎረቤት ዘላ ገዛ ኢና ንሕልፎ ኣብቲ ገዛ ትምስከድካ ንመዓልቲ ሓንቲ ግዜ ኢኻ ትበልዕ ማይ ስለዘየለ ምሕፃብ ኣይፍቀድን ጉጅምጅም ኣይኮነን ንሕና ንመግብኹም ክንብል ብዙሕ ኣይነውፅን ኣይንኸስርን ኢና 4 ሞባይል ክንበኩም ኢና ደደው ኢልኩም ብቕልጡፍ ገንዘብኩም ተምፁ ሃባታትን ሞባይል ዓድለዎም ንሱ እዩ ተዛሪቡ እቲ ጀሌባ ዝገበረ ጽቡቕ ነብሲ ዘለዎ ወዲ ኩሎም ሰሚዖሞ ከብሓራይ ሓሊፎም ግን ዝኾነ ይበሉ ኣድያምን ፍሮይንን እውን ተጠማመታ ስምምዐን ናይ ክልቲአን $3,000 ክኸፍላ እዩ እቲ ሰልዲ ፍሮይኒ ተቐቢላቶ ስለ ዝነበረት ብዙሕ ኣይተሰከፈትን ደው ኢላ ክትከፍል ከም ትኽእል ፈሊጣ ቴሌፎን ተቐበለታ ቁፅርታት እንዳጠወቐት ከላ ኣብ ጥቓ ዘሰክፋ ድምፂ ናይ ሓንቲ ሰበይቲ ሰምዐት ክንዲ ሜሮን ዝኸውን ወዳነታ ሰበይቲ ክፈል ምስ ተባህለ ኣይከፍለሉለ ኣይተሰማማዕኹን እያ ትብል ነይራ ፍሮይንን ኣድያምን ንደቀን ክኸፍላ ኣይተበገሳን ስለዚ ንዓ ከምኡ ብለዋ ዶ ነይሩ ስክፍታ እቲ ዘደውለን ወዲ ኣብ ዝባና ስለ ዝነበረ ቀልጥፍ ምስ በላ ደጋጊማ ቁጥርታት እንዳጠወቐት ደወለት ገንዘባ ኣብ ኣዲስ ኣበባ ምስቲ ዘበገሳ ደላለያ ገዲፋቶ ምሳይ ግደፍዮ እሞ ምስ ኣተኺ ባዕለይ ክኸፍለልከ ኢልዋ ኣሚናቶ እያ ወዲ ዓዳን መታዓቢታን ስለ ዝኾነ ክጭክነላ ዝብል ሓሳብ ኣብ ርእሳ ኣይነበረን ደው ኢላትሉ ደጋጊማ ወደው ኢላ ቴሌፎኑ ግን ኣይትሰርሕን እያ ነይራ ምስቲ ዘደውላ ዝነበረ እውን ብሓደ ጉዳይ ስለ ዘይተሰማምዐት ሒዝዋ ናብ ወዲ ስዩም ከደ ወዲ ስዩም ማዕጾ ምስ ኳሕኩሕዎ ሓንሳብ ክጸንሑ ነጊርዎም ንሶም ኣብ ኣፍ ደገ እንዳተጸበይዎ ከለዉ ወዲ ስዩም ነዲሩ ይዛረብ ነይሩ ትኸፍሊ ዲኺ ኣይትኸፍለኒ ኢኺ
እንዳበለይ ሜላት ዘፈራራሓ ኣብ ኣፍ ደገ ዝጸንሑ በዓል ፍሮወይኒ ማዕጾ ክኽፈት ድምፂ ምስ ገበረ ንክኣትዉ ተዳለዉ እቶም ሓካይም ብጉያ መጺኦም ንሄኖክ ረድኤት ገበሩሉ ሩታ ሰንቢዳ ብኣውያት ገዛ ኣናዊጻቶ ሓካይም ኩሎም ገንሕዋ ሄኖክ ዝኾኖ ንብርኮም ዝኾነ ካሓዉ ምዃኑ እንተነጊርዋ ኣይ ከም ዝፈርዖቶን እውን ሄኖክ ዋላ ሓንቲ ይኮነን ገዲፎም መወፁ ኮድኣ ዝሕጉስ ሃለዋቱ ክፈልጥ ጀሚሩ ነይሩ ክትኣቱ ምስ ተፈቕደላ ኣብ ጥቑ ኮይና ኣካላቱ ቀስ ጌራ እንዳዳሰሰት ብመንፈስ ብህዋሳት ኣዕለለቶ ሄኖክ ገጽ ዝፈትዋ ሰብ ባሳስ ስለ ዝተረኣዮ ቀስ ገይሩ ኢዱ ሰደደላ የማነ ጸጋም ክርኢ ተቓለሰ ኣብ ጥቑ ዝነበረት ብርግጽ እታ ዘፍቅራ ድያ ክትርጉማ ዓይኑ እንዳኸፈተ እንዳዓፀወ ተቓለሰ ሩታ ኢድ ሄኖክ ምስ መጻ ኣትሪራ ዓመኾታ ከፊተን ዝተዓፀዋ ይዕንቱ ድማ ብኢዳ ከፈተትሉ ገጹ ፍሽኽታ መሊእዎ ነይሩ መመሊሳ ተኸዲንዎ ዝነበረ አንሶላ ተመዓራርየሉ ከምዘይበልዕ ከምዘይሰቲ እንዳፈለጠት ጽማቕ ክተስትዮ ፍሩታ ክተብልዖ ፈተነት ደጋጊማ ንሰማይ እንዳጠመተት ከኣነ ኣምላኻ ተመስገን በለ ንሲልቫና ትዝግራ ህይወተይ ኢላ ተኣምነላ ማሕዛኣ ማዕረኽ እንድኡ ክትጭክነላይ ተዋሕጠላን ብዛዕባ ሳይሞን ምሕሳብ ገዲፋተያ ሲልቫናን ሳይሞንን ናበይ ኣቢሎም ንዓኣ ኣገዳሲ ይኮነን ዝተዳለወላ መቃብር ዝሓለፈ ሄኖክ ግን ሙሉእ ብምሉእ ንርእሳ ተቋጻጺሩ ወና ንስምዒታ ክኸውን ትደሊ ነይራ ኣቐዲማ ምስ ተሃርመ ሕቡእ ፍቕሪ ከም ዝነበራ ነጊራቶ እያ ከም ዝደሓነ ምስ ፈለጠት ግን ነቲ ዘለዎ ናይ ፍቕሪ ስምዒት ሳይሞን ዝስዕሮ ይመሰላን በዓላ ሓጊዛ ኣስዒራ ናቱ ክትከውን ክትፍትን ምስ ነብሳ ቃልኣተወት ኣብ ዓለም ምስ ተፍቅሮ ምስ ዘፍቅረካ ምንባር ምቁር እዩ ተዘይሰሚርልካ ድማ ምስ ዘፍቅረካ ክትነብር ሓላል እዩ ምክንያቱ ሓንቂቕካ ምቁር ህይወት ክትነብር ስለ ዝኾንካ ሙሉእ መዓልቲ ኣብ ጎኖ ውዒላ ኣጋምሸት ምስ ኮነ ካሌብን ሄኖክን ሙሉእ ብምሉእ ቀልቦም ፈለጡ ትሑት ድምፂ እውን ከውፁ ጀሚሮም ነይሮም ብፍላይ ካሌብ ከባቢኡ ጠሚቱ ከለሊ ኣይሽገርን ነይሩ ሩታ ሄኖክ ካብ ዝሓምም ዝኾነ መግቢ ስለ ዘይበልዐት ምግቢ ኣዚዛ ክትበልዕ ጀመረት ንኽልቲኦም ተስፋ ስለ ዝረኸበትሎም እውን ብመጠኑ እፎይታ ረኸበት ሲራክ ኣብቲ ሕክምና ናይቲ ቤት ማእሰርቲ ዓራት ተዋሂብዎ ተኣላይ ኮይኑ እዩ ጸጉሙ ተራእዩ ነፃ ከም ዝተለቀ ምስ ተነግሮ እንኮ ሓሳቡ ካብ እስራኤል ወፂኻ ንኣዲስ ኣበባ ምኻድ ጥራያ ነይራ ገና ሕክምና ስለ ዘይወድአ ግን ንኽወፅእ ፍቓድ ኣይተዋህቦን ሜሮን ወዱ ክረክብ ኩቱርን ጤንነት ስለ ዝነበሮ ነቶም ሓካይም ጸጉሙ ደጋጊሙ ነገሮም እቲ ኣብ ርእሱ ዝነበረ ሕማም ሜሮን ወዱ ካብኡ ምፍላዩ ስለ ዝኾነ ናብ ሜሮን ወዱ ከይዱ ሙሉእ ብምሉእ ከም ዝሓውዩ እሚንዎም ንሰሙን ጸጉሙ ተረዲኦም ኣጆኻ ኢሎም ተስፋ ሃብዎ ኣብ ጽቡቕ ኩነታት ዝነበረ ሲራክ ምውፅኡ ርፍታ ክህቦ ከሎ ወፂኡ ሜሮንን ሜላትን ክብል ግን እንታይ ዓይነት ሻቁለት ከም ዝገጥሞ ኣብ ግምቱ ነይሩ እዩ ኮታስ እቲ ብስጭትን ጭንቀትን ኣይገደፎን ሜላት ክዝክራ ከሎ ንብዓት ይስዕሮ ፍቕራውን ይኸብዶ ቴሌፎን ናብ ፍረወይኒ ደጋጊሙ ደወለ ትሰርሕ ግን ኣይነበረትን ቴሌፎን ብክንደይ ግድን ረኺቡ ደው ኢሉ ወዱ ብዘይምርካቡ ደስ ኣይበሎን ምናልባት ምስራንዶ ሒዛት ተኸይራ ትኸውን ቀዳመይቲ ግምት እያ ነይራ ምክንያቱ ፍረወይኒ ካብ እስራኤል ናብ ኣፍሪቃ መኽየዲኣ ቀንዲ ዕላማ ንኤውሮጳ ከም ዝኾነ ክግምት ኣይተሸገረን ብዙሓት ዝፈልጦምን ዝፈልጠንን እውን ኣፍሪቃ ገይሮም እዮም ሰሃራ ሓሊፎም ኤውሮጳ ዝኣትዉ ነይሮም ሲራክ ብሓንሳብ ናብ ሰሃራ ተመልሰ ኣብ ሰሃራ ሲናይ ምስ ሜላት 4 ወርሒ ሙሉኦም ሕሰሞም ርዮም ንሜላት ብጽባቐ ዝተሰሓበ ራሻይዳ ክዕምፅ ኣምስ ሓሰበ እውን ልዕል ዓቐን ተላሕጪጭ እዩ ክሳብ ምፍጣሩ ዝጸልእ እውን ተቐጥቂጥ እዩ ኣብ ጸላም ህይወት ከሎ ምስ ሜላት ዝበሃልዎ ዝነበሩ ቃላት ድማ ቅጅል በልዎ ሜላት ደጋጊማ ካብኡ ተፈልያ ሰብ ከም ዘይትኸውን እያ ትገልጸሉ ንሱ ድማ ብዘይባኣ ከም ዘይመልእ ይገልጸላ ከም ዝበልዎ እውን እታ ኣብ ቀረብኡ ዝነበረት ነብሱ ምምላእ ኣብያቶ ኣደዳ ብስጭትን ጭንቀትን ኮይኑ
ድኹም ሰብ ተጸዊዑ ኣብ ህይወት ተሳዒሩ ምስ ሕሙማት ስነ ኣእምሮውን ክጽብጸብ ጀሚሩ እዩ ንሜላት እውን ኣብታ ሰዓት ጽቡቕ ከም ዘይገጥማ ኣጸቢቑ ይፈልጥ እዩ ከመይ ኣላኮ ሓበሬታ ይብሉን ሕልሙ ግን ከፊእዋ ከም ዘሎ እዩ ኣብ ዓይኑ ዝስእለሉ ነይሩ ምስኪነይቲ ሜላት ጌጋ መዓልቲ ውዒልኪ ዓቢ ጌጋ ፈጺምኪ ጌጋ ክግለኪ ምናይ ሜላተይ ኢሉ ሃንደበት ካብ ዓራት ነዲሩ ይትስእ ኣላይኡ መጺኡ ጸገሙ ተወኮሶ ኩሉ ድማ ብዝርዝር ነገሮ ሓኪም ናብ ቤት ጽሕፈት ከይዱ ብዛዕባ ሲራክ ተላዘበሉ ወረቓቕቱ ወዲኡ ኸኣ መጾ ክወፅእ ምዃኑ ኣበሰሮ ሲራክ ካብቲ ቤት ማእሰርቲ ወረቓቕቱ ጻፊፍ ይወፅእ ብምንባሩ ሕጉስ ነይሩ ከይወዓለ ከይሓደረ ድማ ንኣዲስ ኣበባ ክብገስ እዩ ኣብ ርእሱ ወዲቑ እዚ እውን ውህበት ፈጣሪ እዩ ዓመት ክእሰር ዝተፈርደ ገና ዓመት ከይመለአ ዝወፅእ ነይሩ ዝነበሮ ጭንቀት ድማ ብመጠኑ ፈኾሰሉ ቅሳነት ናብ ማዕጾ ከይዳ ከፈተቶ ሳይሞን ድማ ሽቓቓት ይዓጽዎ ንጉሴ ካብቲ ብጎቦ ኮይንዎ ዝነበረ ሳሎን ተሲኡ ኮፍ በለ መኒ ክመጾ ድማ ኣንፈቱ ናብ ማዕጾ ገይሩ ተጸበየ ማዕጾ ዝኳሕኩሑ ኣይከም ተጸበይዎምን ኣጋይሽ ናይ ቅሳነት ኮይኖም እዮም ጸኒሖም ቅሳነት ጽቡቕ ሰላምታ ክትልግስ ሰምዐ ንጉሴ ሩፍታ ረኸበ ሳይሞን እውን ካብ ሽቓቕ ሰላሕ ኢሉ ወፀ ፈሪሑ ሽቓቕ ከም ዝኣተወ ቅሳነትን ንጉሰን ፈሊጦም እዮም ጎባ ዓይኖም ገይሮም ካጠመትዎ ዝኾነ ዘረባ ከይገበረ ከም ሰቡ ነቶም ኣጋይሽ ሰላም ኢልዎም ኣብ ሳሎን ኮፍ በለ ምስቶም ኣጋይሽ ዝመፀት ቀያሕ ሓጻር ጓል ኣብ ፊት ሳይሞን ስለ ዝነበረት ንሳይሞን ኣትኪላ ትጥምቶ ነይራ ሳይሞን እውን ሰሰሪቑ ይርያ እንታ ዲኣ ኮይና እዚኣ ክትጥምተን ዘላ ኸ ይብል ከም ፍየሩ ከይተፈድሖ እውን ፍርሒ ነይርዎ መልክዑ ዝስሕብ ወዲ ስለ ዝኾነ ብመልክዑ ተሳሒባዶ ትኸውን ዓይናት ኪላ ትጥምቶ ዘላ ወይስ ንሳውን ሓንቲ ካብተን እሾኽ ዝዘርኣለን ደቂ ኣንስትያ ስጋኣቱ ክሳብ ዝፍለጥ ሰሰሪቑ ጠመታ ኩሉ ግዜ ሕማቕ ምግባር ማለት ንህይወትካ እሾኽ ምዝራዕ ማለት ምዃኑውን ኣብታ ሰዓት ተረዲይዎ እዩ ኣብ ዝኸድካዮ ዘዝዘራእኻዮ ሕማቕ ዝጸናሓካ ተኾይኑ እንታይ ልናዮ ሕማቕ ንገብር ኢሉ እውን ሕልኑ ወቐሶ እዋናዊ ገንዘብ ረኺቡ ኣብ ደስታ ነቢሩ እምበር ኣብ ዝኸዶስ ዝዘርኦ ሕማቕ ተግባራት ክጸንሖን ከሳቀዩን እዩ ዝርኢ ነይሩ ባዕልኻ ደወዲ ኣብ ሽግር ተኣትዩኻ ኣብ ጉዕዞ ህይወት ኣይሰብ ከሲበ ኣይ ገንዘብ ኣኪበ ብላሹ ከእሜተ እንዳበለ ነታ ምሽምሽቲ ነብሱ ኣዋረዳ እታ ጓል ገና ምጥማት ኣይገደፈትን ኣዲኣድያ ወላት ዘመዳ ንሱ ዘይፈልጣ ምስኣ ዝመፀት ሰበይቲ እውን ንዓኣ እንዳረኣየት ናብ ሳይሞን ተመሊሳ ትጥምቶ ነይራ ክልቲአን እውን ተጠማመታ ሳይሞን ተሲኡ ንደገ ወፀ ኣብ ካንሸሎ ገዛ እንዳስዩ መሕንበሲ ስለ ዝነበረ ክዳውንቱ ኣውፂኡ ክሕንብስ ጀመረ ክሕንብስ ከሎ ወይ ክትጥምቶ ዝጸንሐት ጓል ደድሕሪኡ ወፂኣ ኣብ ገምገም መሕንበስ ቀላይ ኮይና ትሪኦ ነይራ ሳይሞን ጠሚትዋ ፍሽኽ ምስ በለቶ ነገር ሕማቕ ከም ዘይኮነ ደምደመ ጸጸኒሓ ገጻ ኣሲራ ክትሪኦ ከላ ኸኣ ፍርሑ ይግንፍል ወይ ጓል ሞባይላ ኣውፂኣ ኣብ ገለር ሞባይላ ኣትያ ሓንቲ ስእሊ ኣትኪላ ትሪኣ እሞ ዓይና ድማ ናብ ሳይሞን ትመልስ እንዳሓንበሰ ናብ ጥቓ ምስ ቀረበ ከይተፈለጠት ክትስእሎ ጀመረት ክቡራት ሰማዕቲ መበል 14 ክፋል ዛንታ ጽባሕ ዝኾኖ ኣብዚ ተዛዚም ኣላ ኣብዚ መጽእ ረቡዕ 15 ክፋል ሒዘልኩም ክምለስ ክሳብ ሽዑ ግን ሰላም ወሰናይ ንኹላትና ግምታትና ግን ንጽሓፍ ሜላት ምስ ወዲ ስዩም ከላ ተላኣኺ ንፍረወይኒ ሒዝዋ ከይድሎ ኣብ ደገ ክጽበዩ ጸኒሖም ማዕፀውን ተኸፊትሎ ፍረወይንን ሜላትንሲ ኣፍታ ገዛ ይራኸባ ድኾና ሄኖክን ካሌብን ጽቡቕ ወፂኦም ኣለዉ ሩታውን ተረጋጊ ኣላ ከመይኮን ይቕጽሉ ይኾኑ ንሄኖከ ሩታ ፍቕሩ ትቕበለሉ ትኸውን ኣብ ከብዳ ዘሎ ናጽላኸ እንታይ ክኸውን ሲራክ እውን ፍታሕ ተገይሩሉ ካብ ቤት ማእሰርቲ ክወፅእ ተወዲሉ ኣሎ ኣዲስ ኣበባ ክኸይድ ድዩ ወይስ ብዛዕባ ሜሮን ክፈልጥ እዩ ሳይሞን ሓንቲ ጓል ኣብ ጥቖላ ደስ ዲልዋ ጽዒባቶ ዋላስ ካብተን ዝተበደላ ዋልድ ኮይናያ ተኣስረሉ ዘላ እስከ እዝን ካልእን ረቡዕ ናይ ምሸት ይራኽበና ሰላም ዝመልኦ ቅነ ንኹልና ቻው